ግዜ እዩ ኣብ ሓደ ዓዲ፣ መቸም ብቐደም ጉዕዞ ብምንታይ ከም ዝነበረ ኩልኹም ትፈልጡ ኢኹም። መጽዓኛ ጌርካ፣ ኣድጊ ጌርካ፣ ፈረስ ጌርካ እዩ ነይሩ። ኣብ ግዜ ጥልያን መኪና ምስ ተኣታተዋ፣ ሓደ ኤርትራዊ ናይ ስራሕ ዕድል ይረክብ እሞ ኢነትረ ይህብዎ እቶም ጥልያን። ኢነትረ ሒዙ ሕጂ ይኸይድ። ካብ ኣስመራ ውፅእ ክብል ከሎ ሕጂ እቶም ናይ ከባቢ በጃኻ ተማልኣና ገለመለ ገለ ብልዎ፣ ኣሕዋተይ እንዲዮም እዚኦም ኤርትራውያን፣ ቅድሚ ሕጂ መኪና ሪኦም ስለ ዘይፈልጡ ክማልኦም ኣለኒ ኢሉ 40 ሰብ ኣብዛ ኢነትረ ሰቒልዋ። በይኖ ዓዶም በበይኑ እዩ ኩሎም። እቲ ሓደ ብገለ እዩ ክወርድ፣ እቲ ሓደ ብገለ እዩ፣ እቲ ሓደ ብገለ እዩ። ሕጂ ዓባይ ሰበይቲ ከዓ ካብ ኣስመራ ቡን ኪሎ፣ ርብዒ ኪሎ ሽኮር ገለመለ ገዛ እዚኣ እዚኣ ተሓጊጣ በጃኻ እዛ ወደይ ደይባ ደገለ ኢለዋ ዲብ። ሕጂ ነዊሕ ተጓዒዛ እታ ማኪና ኣብታ ሰበይቲ ትወርደላ ቦታ ምስ በጽሐት፣ በሉ ንገሩለይ ኣብዚ እየ ድወርድ ኢላ፣ ካብታ ኢነትረ ከም ዝቕልቅል ኢላ፣ እዛ ወደይ ኣብዚ እየ ድወርድ ክትብሎን ፍሬኖ ተበቲኽዎ ክጸድፍን ሓንቲ ይኸውን። መኪና ግደፍዎ፣ ከምኡ ኣየጋጥምኩም፣ ከረው ረው ረው ንታሕቲ። 40 ሰብ ጽዒና ነይራ፣ 39 ብምልኦም ይሞቱ። ሰበይቲ ሓንቲ ከይተሃረመት ወጺኣ፣ እታ ዓባይ ሰበይቲ። ሕጂ እቲ ሬሳ ኣብዚ ዛሒሉ ከሎ፣ ንሳ ኸኣ እንታይ ትደሊ? ሽኮራ፣ እተን ርብዒ፣ እተን ኪሎ ቡን በየን ጠፊኤን ገለ ኢላ በቲ ሬሳ ኮለል ትብል። ሰብ ከኣ መጺኡ ሬሳ የልዕል ገለ መለ ገለ። ምጽእ ኢሎም ሕጂ እቶም ሬሳ ደሎ፣ ኣደ፣ ኣብዚ ክንጸኒሕኽን፣ ብህይወትክን ምውጻእክንስ እንታይ ይስምዓክን? ትበልዖ እንጀራ ኣለክን ንስኽን ኢሎም። ዋ፣ እንታይ ዶ ኮይንና ኢና? ዋ፣ ጸዲፋ እንድያ እዛ መኪና ኩሎም ሞይቶም ደሎ። ጸዲፋ ድያ? እወ። ዋ፣ እንድዒ ኣነ ደኣ ኣብዚኣ እየ ድወርድ ኢለዮም ከምኡ ገይራ ተራግፍ መሲልኒ።